ኤርትራ ሶማሊያ ከምኡን ጅቡቲ ኣብቲ ብወገን ኢትዮጵያ ብወግዒ ንኣፍደገ ባሕሪ ንምርካብ ዘቕረበቶ ዘይቁኑዕ ዘይሕጋውን ልቦናን ብሰላም ተኸባቢርካ ናይ ምንባር ዝምድናን ዘላሕለ ሕቶን ስስዕን ሰለስቲአን ሃገራት ብወግዒ ዝሓለፈ ግዜ ነጺጎንኦ ነይረን እየን። ከምኡ ዝብል ሕቶ እውን ክቐርብ ዘይነበሮይ ብምባልየን ነጺጎንኦ። ሰላምታ ይረሳዕናን ክቡራንን ተኸታተልትና ከመይ ቀኒኹም? ኣብዚ ሒዝንያ ዘለና ዓመት ኣውራ ድማ ኣብ ዝሓለፈ 2-3 ዋርሕ ብዛዕባ ባሕሪ ኤርትራን ወደባታን ብፍላይካ ብዛዕባ ወደብ ዓሰብ ብዙሓት ካብ ሰበስልጣን ውድብ ብልጽግና ገለ ኢትዮጵያውያን ኣውራ ድማ ካብ ተረኛታት ሰበስልጣን ኢትዮጵያን ደቂ መዛሙርቶም ምሁራቲና ባህልትን ወግሒ ጸብሐ ብማዕከናት ዜንኦም ምስ ባሕርናን ወደብናን ብዝተኣሳሰር ዘየለ ታሪኽን ጽውጽዋይን መስኮት ባሕርን ምርካብ ክሕሱውን ክዕልቑን ኣእዛና ኣጽሚሞምን ኣለዉ። ባሕሪ ኤርትራ ማለት ቀይሕ ባሕሪ ካብ ጥንቲ ጥቅምቲ ከምናቶም ገይሮም ብዛዕባ ዝገልጽዎ ጽውጽዋይ ሙሉእ ብምሉእ ሓሶት ምዃኑ ዘነጽርን ባሕሪ ኤርትራ ከምቲ ኣብ መጽሓፍ ቅዱስ እውን ተጠቒሱ ዘሎ ካብ ጥንቲ ጥቅምቲ ባሕሪ ናይ ኤርትራውያን ምዃኑ ዘብርህ ትሕዝቶ ምስ ጭብጥታቱ ከነቕርብ ኢና። እዚ ጥራሕ ኣይኮነን። ኣብዚ እዋን እዚ ኣብ ዓለም ኢትዮጵያ ጥራሕ ዘይኮነሲ 44 ሃገራት ናይ ባሕሪ ኣፍ ደገ የብለንን። እዚ ድማ ብኣሃዝ ክርአ እንከሎ ልዕሊ ርብዒ ካብ ሃገራት ዓለምና ኣፍ ደገ ባሕሪ የብለንን ማለት እዮም። እታ ዝዓበየት ኣፍ ደገ ባሕሪ ዘይብላ ሃገር ድማ ካዛኪስታን እያ። እዛ ኣብ ኤስያ ትርከብ ካዛኪስታን ማለት መሬታ ክንዲ 2 ዕጽፍን ፈረቓን ናይ ኢትዮጵያ እዩ ስፍሓቶም። ስፍሓት ካዛኪስታን ልዕሊ 2.7 ሚልዮን ትርቢዒት ኪሎ ሜትር ክኸውን እንከሎ ስፍሓት ናይ ኢትዮጵያ ግን 1.1 ሚልዮን ትርቢዒት ኪሎ ሜትር ጥራሕ እዩ። ይኹን እምበር ካዛኪስታን ምስተን ጎረባብታ ዝኾነ ሃገራት ተሰማሚዓ ኣብተን ጎረባብታ ሃገራት ብዝርከባ ወደባት ኣቢልያ በቲ ኣህጉራውን ዓለም ለኻውን ሕጊ ተቐይዳ ጉባኣ ኸፊላ ኣገልግሎት ወደብ እትጥቀም። እዚ ድማ እዩ እቲ ንቡርን ልሙድን ኣሰራርሓን ዋላ እውን ኣብ ቻርተር ናይ ውድብ ሕብራት ሃገራትን ውድብ ሓድነት ኣፍሪቃን ሰፊሩ ዘሎ ሕጊ። ካበይ ዝመጸ ደኣ እዩ እዚ 2-3 ዋርሕ ኣውራ ኢትዮጵያ ካብ ወደብ ዘለዋ ኤርትራ ወደብ ዓሰብ እንተ ብፍቶት እንተ ብሓይሊ ክትረክብ መሰላ ኣለዋ እሞ ክንወርር ኢና እናበልካ ፈኸራን ዳንኬራን ካብዞም ዘይመሬቶምን ዘይባሕሮምን ዝጥሙቱ ጸላእትና ወግሒ ጸብሐ ዝዝረብን ዝፍከርን ዘሎ። ዕላምኡ ደግሲ ድዩ ዋላስ ንኻልእ ፖለቲካዊ ድኻማትካ ንምሽፋን ነቲ ኩሉ ግዜ ብስም ባሕሪ ዘታልልዎ ህዝቢ ኢትዮጵያ ሕጂ እውን ከም ኣመሎም ከታልልዎ ዝፍትኑ ዘለዉ። ናይ ሎሚ ትሕዝቶና ኣብዛ ዓንኬል ብምትኳር ምስ ጭብጥታትን ሕጋውነትን ታሪኻዊ ድሕረ ባይታ ባሕሪ ኤርትራን መሬት ኤርትራን ዝድህስስ ትሕዝቶ ሒዝናልኩም ቀሪብና ኣለና። ነዚ ኣገዳሲ ትሕዝቶ እዚ ናብ ኩሉ ኤርትራም እንትኽባጻሕ ብወገንኩም ሼርን ላይክን ከምኡውን ሳብስክራይብ ዘይገበርኩም ሳብስክራይብ ክትገብርዋ እናተላበና ናብዚ ኣገዳሲ ትሕዝቶ ንሰግር ኣለና። ኤፍረም ግደ ሰናይ ምክትታል። ኩላትና ኤርትራውያን ኣብ ውሽጢ ይኹን ኣብ ደገን ንርከብ ከም እንፈልጦ ሃገርና ኤርትራ ድኽነታ ክትቅንጥጥ በቲ ሓደ ወገን ጸላእታ ክትከላኸል እውን በቲ ሓደ ኢዳ ጥራሕ ኣይኮነትን እትምክት ዘላ ንኻልኦት ሃገራት ብዙሕ ዘይጸልወን ካልእ ውግኡ ተኸፊትላ ዘሎ ጸለመን ታሪኻ ምጥምዛዝን ምስራቕን እቲ ኣብ ዝሓለፈ ዓመታት ዘሸግራ ዘሎ ዓብ ጉዳይ እዩ። ነዚ ድማ ኩሉ ኤርትራ ብፍላይ ዓቕሚ ዘለዎ ንስለ ሃገርን ኤርትራን ብምባል እቲ ሓቂ ብጽሑፍ ይኹን ብቪድዮ ብድምፂ ይኹን ብስእሊ ከቃልዖን ክዝርግሖን ጥራሕ እዩ ዘለዎም። ውሕዳት ዘይኮኑ ሰበስልጣን ብልጽግናን ንሳቶም ዝሓባበልዎምን ዝቖጸርዎምን ምሁራቲና ባህልቲ ኢትዮጵያውያንን እንተላይ ካብ ሰራዊት ብልጽግና ናይ ኢትዮጵያ ዝነበሩን ዘለውን ንታሪኽ ኤርትራ ብምጥምዛዝን ንዓታቶም ብዘርብሕን መሬትን ባሕርን ኤርትራ ዝጐብጥ ኮይኑ ብዝስምዖም ጥውይዋይ መጽናዕትን ጽውጽዋያት እናሓወሱ ነታ ሓሶት ሓቂ ብምምሳል ንታሪኽና ታሪኽ ኤርትራውያን ካብ ቅድም ኣትሒዞም ክሳብ ሕጂ ዝብርዙን ዝዘርጉን ንታሪኽ ኤርትራ ኣብ ክንዲ ኤርትራዊ ኢትዮጵያዊ ታሪኽ ከምስልዎ ዝፍትኑ ውሕዳት ኣይኮኑን።
مسآتهم تزقعون أبز حلف 15 ዓመታት ብዙሓት ዝተምሃሩ ይኹኑ ቁሩብ መንቋሕቋሕታ ኣለና ዝብሉ ጸላእቲ ኤርትራ ዝኾኑን ዕሱባትን እውን ሓንሳብ ብስም ኣሕዋት ሓንሳብ ብስም ኣጋእዝያን ሓንሳብ ብስም ኣሕዋት ሓንሳብ ምነሊኪ ሓዊስና እምበር ሓደይና ብዝብል ዜላ ሓሶት እናጽሓፉን እናውረዩን እናዘርጉሑን ታሪኽና ታሪኽ ኤርትራ ክብር ዝወን ንገለ ጉራሃትን የዋሃትን ኤርትራውያን ከታልሉ ክኢሎም እዮም ከም ዝፍለጥ ናብቲ ናይ ኣዝዩ ርሑቕ ታሪክ ከይከድና ካብታ መግዛእቲ ቱርኪ ናብ ኤርትራ እግሩ ዘንበረላን ክሳብ እንግሊዝ ኣብ ኤርትራ ዝኣተወሉ ካልኣይ ኩናት ዓለም ጥራሕ እንተርኢና እውን ናይ ኣስታታ 400 ዓመታት ንውሓት እዩ ዘለዎ ስለዚ ህዝቢ ኤርትራ ብውሕዱ ን400 ዓመታት ብግዳማውያን ሓይልታት ካብ ስግር ባሕሪ ብዝመፁ ወረርቲ ዝተገዝአ ህዝቢ እዩ እዚ ድማ ብሰንኪ ዋሕዱ ዘጓነፎ ሕማቕ ዕዱል እዩ ኢትዮጵያውያን ከዓ ፍጹም ኣብ ታሪኽና ተገዚእና ዘይንፈልጥ ህዝቢና ባህልቲ እዮም ንሳቶም ዘይተገዝኡ ንሕና ግን ብሰንኪ ዋሕድና ብሓያላት ሃገራት ንልዕሊ 400 ዓመታት ዝተገዛእና ህዝቢ ደኣ ከመይ ገይሮም ኤርትራ ኣካል ኢትዮጵያ ክብሉና ይኽእሎም ካልእ ብዙሕ ጭብጥታት ናይ ታሪኽ እውን ምቕራብ ይከኣል እዮም ናይዚኦም ጉዳይ ክትበልዓን ዝደለኻ ኣባ ጉንባሕሲ ዛግራ በላይ ነገሩ ባሕሪ ኤርትራ ወይ ቀይሕ ባሕሪ ምስ ናይ ቀደም ኣቢሲንያ ይኹን ንሕጂ ኢትዮጵያ ወላ ሓደ ዘራኽብ ታሪኽ የብሉን ወሪሮም ንገለ እዋን ኣብ ኤርትራ ብሓይሊ ስለ ዝነበሩስ ኢትዮጵያውያን ክገብሩና ኣይክእሉን እዮም ከምኡ እንተኾይኑ እሞ እታ ኣስታት 300 ዓመታት ዝገዝኣትና ቱርኪ ቱርካውያን ኢኹም መሬትኩምን ባሕርኹምን ድማ ቱርካዊ እዩ ክትብለና እያ እታ ኣብ ምምስራት ኤርትራ ምህናፅ ከተማታታን ዓብ ተራን እጃምን ዝነበራ ሃገር ኢጣልያ ድማ ንኤርትራ ንልዕሊ 50 ዓመታት ስለ ዝገዝኣታ መሬትን ባሕርን ኤርትራ ናይ ኢጣልያ እዩ ንስኻትኩም ድማ ዘይሕብርኹም ይጸሊም እምበር ጣልያን ኢኹም ክትብለና ማለት እዮም እተን ካልኦት ንውሕድ ዓመታት ዝገዝኣና እንግሊዝ ትኹን ድርቡሽ እውን ብተመሳሳሊ ከምኡ ክብሉ እዮም ማለት እዮም ዝበዝሕ ትሕተ ቅርፂ ናይ ኤርትራ ኣብ ግዜ መግዛእቲ ኢጣልያ ዝተሰርሐ እዩ ንኤርትራ ዝገዝአት ኢትዮጵያ ግን ነቲ ብኢጣልያ ዝተሰርሐ ትሕተ ቅርፂ ሙሉእ ብሙሉእ ዕንወት እያ ኣውሪዳትሎም ኣውራ ኸኣ ኣብተን ካብ 1962 ክሳብ ምምፃእ ናጽነት ዝነበራ ናይ 30 ዓመታት መግዛእታ ስርዓታት ኢትዮጵያ ንኤርትራዊ ከም ኢትዮጵያዊ እንተዝሓስብዎ ነይሮም ኣብ ግዜ ጎበጦም ኣብ ልዕሊ ህዝቢ ኤርትራ ንፋብሪካታት ትካላት ኮታ ኩሉ ምዕቡል ዝነበረ ትሕተ ቅርፂ ኤርትራ ኣይመዕነውዎን ነይሮም ንኤርትራዊ ናብ ባይታን ትሕተ ባይታን ንምእታውዮም ኩሉ ትሕተ ቅርፂ ኤርትራ ኣዕንየሞ ኩሉ ትካላት ፋብሪካታትን ኢንዳስትሪታትን ኤርትራ ድማ ነቲ ማሽነርታትን መመዝሒቆም ናብ ኢትዮጵያ ኣግዒዞም እዮም እዚ ኸ ይርሳዕ ዶ መግዛእቲ ኢትዮጵያ ንኤርትራ ኣዕኒዋ እምበር ቅንጣብ ኣብ ኤርትራ ዝተኸሎ ሰናይ ነገር ኣይነበረን ገዛእቲ ሓይሊ ብምዃኖም ሓደ እዋን ህዝቢ ኤርትራ ካብ መሬቱ ሓግሒጉ ክጉሕፎም ምዃኖም ይኣምኑ ስለ ዝነበሩ ብዙሓት ኢትዮጵያውያን ሰበስልጣን ብልጽግና ጸሓፍትን ተመራመርቲ ታሪኽን እንተላይ ገለ ሰበስልጣን ዝነበሩን ዘለውን ፖለቲከኛታት ኣብ ጉዳይ ታሪኽ ኤርትራ ክጽሕፉን ክስንዱን ከዘንቱን ክሰብኩን እንከለዉ ንኢትዮጵያ ብዘርብሕ መገዲ እቲ ሓቀኛ ታሪኽ ብምጥምዛዝ ንታሪኽ ኢትዮጵያ ክኹልዑ ይረኣዩ እዮም እዚ ድማ ንብዙሓት ኢትዮጵያውያን ጥራሕ ዘይኮነ ንገለ ውሕዳት ኤርትራውያን እውን ብዛዕባ ሓቀኛ ታሪኽ ኤርትራ ጌጋ ርዲት ክሓድሮም ደሪኹ እዮም ኤርትራን ኢትዮጵያን እዚ ሕጂ ሒዘንኦ ዘለዋ ቅርፂ ወይ ጂኦግራፊያዊ ካርታ ብልክዕ ኣብ 1900 ዓመተ ምህረት እዩ ብሕጋዊ ኣገባብ ሰፊሩ እዚ ማለት ቅድሚ 125 ዓመታት ኣቢሉ ማለት እዩ ኢትዮጵያ ከዓ እሞ ካብዚ ሕጂ ሒዛቶ ዘላ ጂኦግራፊያዊ ቅርፂ ካርታ ኣብ 1900 ዓመተ ምህረት ዝነበረ ስፍሓታ ኣዝያ ዝነኣሰት እያ እዚ ኣብ ግዜ መግዛእቲ ኣውሮጳውያን ዝቆመ ናይ ዶባት ውህብ ኩነታት ድማ ኩላተን ሃገራት ኣፍሪቃ ይኹን ዓለም ዝቆማሉን ዝስዕብኦ ዘለዋን ኣካይዳ እዩ እዚ ሕጂ ስፍሓት መሬታ
ልዕሊ 1.1 ሚልዮን ትርቢዒት ኪሎሜትር ዝበጽሕ ሃገር ኢትዮጵያ ቅድሚ ሓደ ዘመን ወይ ኤርትራን ኢትዮጵያን ከም ሃገር ክምስረታን ከለዋ ኩላትና ክንፈልጦ ዘለና ስፍሓት መሬታ ትሕቲ እዚ ሕጂ ሒዛቶ ዘላ እዩ ነይሩ። ኣብ 1904 ዓመተ ምህረትን ቅድሚኡን ኣብ ዝነበረ እዋን ኣብ ኣትላስን ካልእ ወግዓዊ ናይ ካርታ ሰነዳትን ሰፊሩ ዘሎ ከም ዘርእዮ ስፍሓት መሬት ናይ ኣቢሲንያ ዳርጋ ፍርቂ መሬት ናይዛ ሕጂ እንፈልጣ ኢትዮጵያ እዩ። እዛ ሕጂ ዓባይ ዘላ ሃገር ቀደም ኣቢሲንያ ብምባልያ ትፍለጥ ነይራ። እዛ ኣቢሲንያ እትበሃል ዝነበረት ሃገር ኢትዮጵያ ኣብ 1904 ዓመተ ምህረት ይኹን ቅድሚኡ ዝነበራ መሬት እዚ ሕጂ ብሽዋ፣ ወሎ፣ ጎጃም፣ ጎንደር ከምኡውን ዝዓበየ ክፋል ናይ ትግራይ ዘጠቃልል እምበር ኣቢሲንያ ንኤርትራ ይኹን ነቶም ብብዝሒ ካብ ህዝቢ ኢትዮጵያ ዝፍለጡ ብወገን ደቡብ ኢትዮጵያ ዘለዉ ብሄራት ኢትዮጵያን ንመሬት ኦጋዴንን የጠቃልል ኣይነበረን። እዚ ከባቢታት ናይ ዝበዝሕ ክፋል ኦሮሞን ዝዓበየ መሬት ናይ ዝሕጂ ብክልል ሶማል ዝፍለጥ መሬት ኦጋዴን ዝነበረ ገለ ክፋሉ ኣብ እዋን ንጉስ ምኒልክ ገሊኡ ድማ ብንጉስ ሃይለ ስላሴ ምስ ኢትዮጵያ ብሓይሊ ተጎቢጡ ዝተጸንበረ እዩ። ዝበዝሕ ካብ ህዝቢ ኦሮሞ ቅድሚ ሓደ ዘመን ኣካል ኢትዮጵያ ኣይነበረን። ብገዳ ዝበሃል ሕጊ እንዳባ ዝመሓደር ህዝቢ ነይሩ ህዝቢ ኦሮሞ። ህዝቢ ኤርትራ ኣብ ትሕቲ መግዛእቲ ጣልያን እንከሎ ንጉስ ሚኒሊክ ናይ ኢትዮጵያ ኸኣ ንመሬት ኦሮሞ ወሪሩ ብምሓዝ ንብዙሓት ካብ ህዝቢ ኦሮሞ ከም ገላዩ ይሸጦም ከም ዝነበረዩ ዝዝንቶን ኣብ ታሪኽ ተሰኒዱ ዘሎን። እቲ ዝገርም ግን ካብዚ ብሔር ዝበቐሉ ገለ ሰብ ስልጣን ይኹኑ ምሁራት ኢና በሃልቲ ብዛዕባ ናይ 3000 ጽውጽዋይ ታሪኽ ኢትዮጵያ ብምልዓል ኤርትራ ንሽሓት ዓመታት ብታሪኽ ይኹን ብዘርኢ ኣካላ ነይራ ክብሉ ካብ ልሳኖም ክትሰምዕን ከለኻ ዘየገርም ኣይኮነን። ወይ ድማ ታሪኾም ብልክዕ ኣይፈልጡን እዮም ማለት እዮም። እቲ ሓቂ ግን ብዙሕ ካብ ህዝቢ ኦሮሞ ነታ ናይ ሕጂ ኢትዮጵያ ብሓይልን ብጎበጣን ካብዝን ካብትን መሬት ዘዘሚቱ ንዘቆማ ንጉስ ሚኒሊክ ከም ጨፍጫፍ ስለ ዝፈልጥዎ ሓንቲ ሓወልቲ ኣብ መሬት ዓዶም ከይትስራሕ ከልኪሎም ይርከቦም። እዚ እቲ ሓቂ እናሃለዎ ደኣ ከም ከመዮም ካብዚ ህዝቢ ኦሮሞ ዝበቐሉ ናይ ሕጂ ወሰንቲ ፖለቲካ ኢትዮጵያ ዝኾኑ ሰባት ኤርትራ ኣካል ኢትዮጵያ ነይራ ዝብሉና። ብዙሕ ካብ ህዝቢ ኦሮሞ ናጽነቱ ካብ ኢትዮጵያ ንምርካብ ይቃለስ ከም ዝነበረን ከም ዘሎን ረሲዖሞ ድዮም? ስለምንታይ ዳዮም ንልዕሊ ፍርቂ ዘመን ገለ ካብ ህዝቢ ኦሮሞ ውድብ ኣቑሙ ናጽነቱ ካብ ኢትዮጵያ ዝጠልብ ዝነበረን ዘሎን? ታሪኽ ህዝቢ ኦሮሞ ኣብ መጻጽኡ ስለ ዝፈልጡ ዶ ኣይኮነን? እቲ ጉዳይ ክትበል ኣነ ዝደለኻ ኣባ ጉምባሕ ዛግራበላ እናበልካ ንፖለቲካዊ ሃልክን ንሸቀልቲ ሃገራት ምዕራብን ንምሕጓስን እዩ። እንተቲ ባሕሪ ግን ወትሩ ባሕሪ ኤርትራ ኮይኑ ክቕጽል እዩ፣ ጥርጥር የልቦን። ኤርትራ ከምቲ ኩሉ ግዜ እንዛረበሉ ብግዜ ንጉስ ሃይለ ስላሴ ናይ ኢትዮጵያ ፈለማ ብስም ፌደሬሽን ድሓር ድማ ብስም ሕብረት ብጎበጣ ን29 ዓመታት ምስ ኢትዮጵያ ክሕውስዋ ጽዒሮም እዮም። እዚ ድማ ንህዝቢ ኤርትራ እናጨፍጨፉ፣ እናኣሰሩ፣ እናቐተሉን እናሳደዱን እዮም ዝፍጽምዎ ዝነበሩ። ንኤርትራ ብሓይሊ ኣካል ኢትዮጵያ ብምግባር ንምሕዋሳ ዝተፈተነን ንገለ ዓመታት ተዓዊቶምሉ ዝነበሩን ግዜ እንተ ነይራ ኣብ ግዜ ንጉስ ሃይለ ስላሴን ደርግን ጥራሕ እያ። እዚ ድማ ብዓሎቕ ናይ ኣሜሪካን እንግሊዝን ዝተፈተነ ክኸውን እንከሎ ሓርበኛታት ኤርትራውያን ድሕሪ ዘካየድዎ ናይ 30 ዓመታት ቃልስን ቅድሚኡ እውን ዘካየድዎ ሰላማዊ ተቃውሞን መኸተን ጅግና ሓርበኛ ህዝቢ ኤርትራ ናጽነቱን ልኡላውነቱን ብደሙን ዕጹምቱን ከረጋግጽ ክኢሉ እዮም። ስለዚ ኤርትራ ብዘይካቲ ብሓይሊ ናይ ንጉስ ሃይለ ስላሴ ኣካል ኢትዮጵያ ክትከውን ዝተፈተነትሉን ደርጊ እውን ዝቐጸለሉን ብጠቕላላ ናይ 29 ዓመታት ማለት ካብ ምውራድ ባንዴራ ኤርትራን ምፍራስ ፌደሬሽን ካብ 1962 ክሳብ 1991 እንተዘይኮይኑ ሃገርና ኤርትራ ኣካል ኢትዮጵያ ኮይና ከም ዘይትፈልጥ እቲ ሓቀኛ ታሪኽናን ምስሊ ካርታ ናይ ኤርትራን ኢትዮጵያን ዘረጋግጾ ሓቂ እዩ።
ናይ ቅድሚ ሓደ ዘመን ማለት ናይ ቅድሚ 130 ዓመታት ካርታታት ናይ ኣትላስ ይኹን ኣብ ወግዓዊ መጽሕፍቲ ዓለም ይኹን እንተላይ ኣብ ጎግል እውን ሰፊሩ ከም ዘሎ ኢትዮጵያ ማዕረ ክንደይ ንእሽተይ ምንባራን ኤርትራ ድማ እዚ ሒዛቶ ዘላ ካርታ ከም ዝነበራን ዘነጽር እዩ። እዚ እቲ ሓቀኛ ታሪኽ እዩ። ክውከስ ንዝደሊ ኣብ ጎግልን ካልእን ኣትዩ ናይ ኣቢሲንያ ካርታን ታሪኽን ክውከስ ይኽእል እዮም። እዛ ሕጂ ንፈልጣ ዘለና ኢትዮጵያ ዝበዝሕ መሬታ ካብ ጎረባብታ ካብትን ካብዝን እናበለት ጎቢጣ ዝሓዘቶ እዩ። እቲ ህዝባ እውን ብኸምኡ ብጎበጣ ብሓይሊ ተገዚኡ ዝተጠፍጠፈ እዩ። ኦጋዴን ወይ ዝበዝሕ ክፋል ናይ ዝሕጂ ብክልል ሶማል ዝበሃል መሬት ኣብ ቀዳማይ መፋረቕ ናይ 1950ታት እዩ ናብ ኢትዮጵያ ብሓገዝ ኣሜሪካን ብሪጣንያን ከም ዝለግብ ተገይሩ። ቅድሚኡ ግን ካብ ምስ ኢትዮጵያ ምስ ዓባይ ሃገረ ሶማልያ እዩ ዝነበረ። ድሕሪኡ እውን እንተኾነ ሶማልያ ነቲ ከባቢ ንምምላስ ከቢድ ኩናት ምስ ኢትዮጵያ እኳ እንተካየደት ክሰልጣብ ዘይምኽኣሉ እንሆ ሎሚ ከባቢ ኦጋዴን ክልል ሶማል ተባሂሉ ኣብ ኢትዮጵያ ተጸንቢሩ ንሪኦ ኣለና። ኤርትራ እውን ልክዕ ከም ኦጋዴን ኣካል ኢትዮጵያ ንምግባርዩ ብንጉስ ሃይለ ስላሴን ደርግን ዝተፈተነን ብተባዓት ውፍያት ኤርትራውያን ሳላ መስዋዕቶም ነዚ ውዲት ብምብርዓን ኤርትራውያን መሬቶም ናጽነቶምን ልኡላውነቶምን ከረጋግጹ ዝኸኣሉን እዚ ኤርትራውያን ዘካየድዎ ቃልስን ዝረኸብዎ ዓወትን ድማ ኣብ መላእ ዓለም ዳርጋ ዘይተረአየን ንኤርትራ ካብ ሓሙኽሽቲ ብምውፃእ ማዕር ካልኦት ሃገራት ዝሰርዓን ኤርትራ ናጽነታ ብቕልጽማ ዓቲራ ልኡላውነታ ከተረጋግጽ ዝኽኣላን እዩ። ስለዚ ብዓይኒ ሓቀኛ ታሪኽን ናይቲ እዋን ኣሳእልን ኣብ ግምት ብምእታውን እንተርኢናዮ እታ ናይ ፈለማ 20 ክፍለ ዘመን ብምኒልክ ከም ሃገር ዝቖመት ኢትዮጵያ ካብዛ ናይ ሎሚ ፌደራላዊት ኢትዮጵያ ብስፍሓት መሬት ኣዝያ ዝነኣሰት ምንባራ ከነረጋግጽ ንኽእል ኢና። እዚ እቲ ሓቂ ክነሱ ግን ብዙሓት ኢትዮጵያውያን ተመራመርቲ ታሪኽን ጸሓፍትን ሰበስልጣንን ነቲ ሓቂ ንጎኒ ብምጉሳይ ናይ ኣህጉራዊ ባይታን መተረኺ መድረኽን መባሃልን ኣብ ዝተረኽበሉ ኣጋጣሚ ምእንቲ ረብሓ ሃገሮም ብምባል ኤርትራ ካብ ጥንቲ ጀሚራ ኣካል ኢትዮጵያ ከም ዝነበረት ኣምሲሎም ንብዙሓት ከታልሉ ክኢሎም እዮም። ናይ ዓድዋ ታሪኽ ከም መታለሊ ጥበብን ተፈላጥነት ናይ ኢትዮጵያ ብምጥቃምን ድማ ዘይመሬቶምን ባሕሮምን ንምግባት ናይ ምትላል ሜላታቶም ኣስፊሖሞን ገና እውን ንብዙሓት ወለዶታት ኢትዮጵያ ከምኡውን ንዝየ ዝተባሃለ ኤርትራዊ ኣታሊሎምን የታልሉ ኣለውን። ግዳ ሓቂ ግን እቲ ንኢትዮጵያ ከም ዓባይ ሃገር ኣቑሙ ተባሂሉ ብኢትዮጵያውያን ዝእመነሉ ንጉስ ኢትዮጵያ ዝነበረ ምኒልክ ይኹን ቅድሚኡ ዝነበሩ ከም በዓል ንጉስ ቴድሮስ ዝኣመሰሉ መራሕቲ ኣቢሲንያ ባሕሪ ኤርትራ ክረግጽዎን ክርእይዎን ኣይኮነን ሕብሪ ባሕርና ባሕሪ ኤርትራ ከመይ ምዃኑውን ይፈልጥዎ ኣይነበሩን። ታሪኽ ኣስፊርዎ ከም ዘሎ ኤርትራ ካብ 1550ታት ክሳብ 1991 ብመግዛእቲ ዝሓለፈት ሃገር እያ። ካብዚ እቲ 325 ዓመታት ቱርክያ ንብሙሉኡ ገማግም ባሕሪ ኤርትራን ዝባውንቱን ትገዝእ ዝነበረት ብኤርትራውያን ናይባት ድማ ተመሓድሮ ነበረት። እዚ ኸዓ ካብ 1550ታት ክሳብ መፋርቕ 19 ክፍለ ዘመን ነበረ። ብድሕሪ እዚ ብደርቡሽ ዝፍለጡ ግብፃውያን እዮም ንገማግም ባሕሪ ኤርትራን ከባቢኡን ዘመሓድርዎ ዝነበሮም። ኣብ 1889 ዓመተ ምህረት ድማ ኢጣልያውያን ንገማግም ባሕሪ ኤርትራን መላእ ኤርትራን ብምቁጻር ንሃገርና ኤርትራ ከም ግዝኣቶም ብደረጃ ዓለም ወግዓዊ ገበርዎም። እሞ ኸደኣ እቶም ብኣቢሲንያ እንፍለጥ ዝብሉ ኢትዮጵያውያን ኣብቲ እዋን እቲ ኣበይ ነበሩ ብምባል እንተሓቲትና ኣብ ጎጃም፣ ጎንደር፣ ወሎ፣ ሽዋን ትግራይን ተሓጺሮም ዝነበሩ እዮም። ኣብቲ እዋን እቲ ዝበዝሕ ህዝቢ ኦሮሞ እውን ከይተረፈ ኣብ ትሕቲኦም ኣይነበረን። ምስ ምስፍሕፋሕ ስልጣን ናይ ንጉስ ምኒልክ እዮም ብወገን ደቡብ ኢትዮጵያ ዝርከቡ ደቂ ኦሮሞ ምስ ኢትዮጵያ ብሓይሊ ዝጥርነፉ ዝነበሩ። ከምታ ኣቐዲምና ዝበልናያ ንጉስ ምኒልክ ናይ ኢትዮጵያ ኣብ ኣዲስ ኣበባ ሽዋዩ ማእከል መንግስቱ ዝነበረ ብዓይኒ ተወለድቲ ኦሮሞ እቲ መሬት መበቆሉ ናይ ኦሮሞ ምዃኑ ዝዝረበሉ። ነዚ ከዛርብ ዝኽእል እንተሎ እታ ብደረጃ ዓለም ብኣዲስ ኣበባ እንፈልጣ ክልተ ኣስማት እዩ ዘለዋ። እታ ዓለም ዝፈልጣ ኣዲስ ኣበባን እታ ፍንፍኔ እትብል ካልአይትን እናገነነትን እትመጽእ ዘላ ብደቂ ኦሮሞ እትጽዋዓላን ስማ ሎሚ ኣብ ኣዲስ ኣበባን ከባቢውን
እዚ መሬት ኦሮሞ እዩ ናይ ካልእ ኣይኮነን ዝብል ተደጋጋሚ ዘረባ ልሙድ እዮም ብኸምኡ ድማ ብዙሕ ሰብ እዩ ኣብታ ከተማ ክፈናቐል ዝረአ ብመሰረት ደቂ ኦሮሞ ዝብልዎ ንጉስ ሚኒሊክ ይኹን ንጉስ ሃይለ ስላሴ መሬቶም እናዘመቱ ንዓታቶም ንደቂ ኦሮሞ ከም ገላዩ እናተጠቕሙ ደስ ክብሎም እንከሎ ድማ ናብ ወፃኢ ይሸጥዎምን ብብረት ይልውጥዎምን ምንባር እዩ ኣብ ታሪክ ሰፊሩ ዘሎ ሃይለ ስላሴ እውን ናይ ብዳያ ቃላት ኣብ ልዕሊ እዚ ጭቁን ህዝቢ ኦሮሞ የውርድ ነይሩ እዩ ሰብ ኣይትቕተሉ ዋላ ኦሮሞ ይኹን ዝብል እዚ እንታይ ማለቱ ምዃኑ ንዝርድኦ ይርድኦ እዩ ኣብ ታሪኽና ኤርትራን ተመጺና ኢትዮጵያ ብዘይካትኒ ኤርትራ ኣብ ግዜ ፌደሬሽን ድሓር ድማ ብጎበጣ ን29 ዓመታት ብሓይሊ ዝገዝኣተን እዋናት እንተዘይኮይኑ ኢትዮጵያን ኤርትራን ብፍላይ ኣብ ጉዳይ ባሕሪ ተራኺበን እውን ኣይፈልጣን ምኽንያቱ ኣብ 1557 ሃፀያዊ ግዝኣት ኦቶማን ቱርኪ ንገማግም ቀይሕ ባሕሪ ምስ ተቆጻጸረ ንገማግም ኤርትራን ዝባውንቱን ን325 ዓመታት ማለት ክሳብ 1882 ዓመተ ምህረት ንኤርትራ ብኸፊል ገዚኦም እዮም ንምረት ናይቲ ዘስካሕክሕ ግዝኣት ቱርኪ ኣብ ልዕሊ ኤርትራ ንምግላጽ ድማ ክሳብ ሕጂ ኣብ ምስላና ንሕሱም ምሕደራ ግዝኣት ቱርኪ ንብል ኢና ካብቲ ግዜቲ ክሳብ ምእታው ጣልያን ኣብ ዝነበረ ናይ ኣስታት 10 ዓመታት ድማ ዶርቡሽዮም ንገማግም ባሕሪ ኤርትራ ዝቆጻጸርዎ ዝነበሩ እዚ ማለት ወደባት ባጽዕን ዓሰብን ዘጠቃልል ገማግም ባሕሪ ኤርትራ ኣብ ትሕቲ ዞም መግዛእቲ ነይሩ እዩ ጎኒ ጎኒ ምውፃእን ምድኻምን ናይ ኦቶማን ቱርኪ ኣብ ኤርትራ ኢጣልያ ብዕለት 5 ሐምለ 1882 ዓመተ ምህረት ጣልያን ንዓሰብ ብምትላልን ብሓይልን ምስ ተቆጻጸረት ናብ ገማግም ባጽዓ አንቆልቁላ ጎኒ ጎኒ ዝግን ብ15 መጋቢት 1883 ዓመተ ምህረት ጣልያን ምስ ኤርትራዊ ወዲ ደንከል መሐመድ አንፋር ሱልጣን ናይ ዓሰብ ውዕል ምስ ፈረመትን አንቀጽ 8 ጣልያን ንገማግም ባሕሪ ደንከል ክትከላኸለሉ ዝድንግግ ስምምዕ ምስ ጸደቐን ንጉስ ሽዋ ዝነበረ ምኒሊክ ናባይ ደኣ ኣይትምጽኡን እምበር ናብቲ ገማግም ይኹን ንኤርትራ ተንከሲላ ኣይወርድን ብምባል ንጉስ ሽዋ ብ22 ግንቦት 1883 ምስ ጣልያን ውዕል ኣጽሪቑ እዩ ብ1884 ኣብ ውዕል ሄወት ኣቢሲንያ ወደብ ምጽዋዕ ናታ ከም ዘይኮነ ብምግንዛብን ብምቕባልን ብምእማንን ወደብ ምጽዋዕ ናይ ጣልያን ግዝኣት ምዃኑን መንግስቲ ጣልያን ጥራሕ ኣይድፈረኒ ብዝብል ምስ መንግስቲ ጣልያን ደረተይ ደረትካ እዝዩ ተባሂሎም ተሰማሚዖም እዮም ንጉስ ሽዋ ባሕሪ እንታይ ከም ዝመስል ከይረኣዩ ዓሪፉ ባሕሪ ብቓል እንተዘይኮይኑ بعينو رئيو يفلتن مجزات ጣልያን ب9 ታሕሳስ 1888 ምስ ኤርትራዊ ገዛኢ ናይ ከባቢ ዓሰብ ዝነበረ ሱልጣን መሐመድ ኣብ ዝተገብረ ውዕል ልኡላውነት ነቲ ቅድሚ ሽዑ ዝተገብረ ስምምዓት መሊሱ ዘደልድልን ዝድርዕን ጣልያን ኣብ ገማግም ባሕሪ ደንከል ካብ ኣንፊላ ክሳብ ራስ ዱሜራ ክትውንኖን ክትቆጻጸሮን ኣፍልጦ ረኺበያ ናይ ሽዑ ሃገረ ኣቢሲንያ ናይ ዘሕጂ ዓባይ ሃገር ኮይና ዘላ ኢትዮጵያ መበገሲት እያ ሽዑ ዝነበረት ኣቢሲንያ ንሽዋ ወሎ ትግራይ ጎንደርን ጎጃምን ጥራሕ ዝሓዘት ካብዛን ንፈልጣ ኢትዮጵያ ብልዕሊ ፍርቂ ዝነኣሰት እያ ነይራ ኤርትራ ብቲ እዋንቲ ምስ ኢትዮጵያ ፍጹም ኣይነበረትን ፋሽስቲ ኢጣልያ መግዛእቲ ኤርትራ ብወግዒ ኣብ 1889 ንመላእ ኤርትራን ነዚ ሕጂ ንፈልጦ ጂኦግራፊያዊ መሬት ኤርትራን ገማግም ባሕሩን ምስ ተቆጻጸረ ከም ኩላተን ገዛእቲ ሓይልታት ኣውሮጳ ዝገብርዎ ዝነበሩ ብኣዋጅው ብሓደ ጥሪ 1890 ኣጽሪቕዎም ኣውጁ ድማ እተን ገዛእቲ ሃገራት ኣፍሪቃ ዝነበራን ምስ ኢጣልያ ንኣፍሪቃ ከም ሕምባሻ ዝመቓቐላ ዝነበራ ከም እንግሊዝ ፈረንሳ ፖርቱጋል እስጳኛ ቤልጅም ጀርመን
ወዘተ ዝኣመሰላ ኤርትራ ግዛኣት ኢጣልያ ምዃና ኣፍልጦ ሃባኣ ንኢጣልያ ብድሕርዚ ኤርትራ ከም ግዛኣት ኢጣልያ ኣፍልጦ ክትረክብ እንከላ ኣቢሲንያ ድማ ነተን 5 ክፍላተ ሃገር ማለት ጎጃም፣ ጎንደር፣ ሸዋ፣ ወሎን ትግራይን ገለ ክፋል ካብ ማእከል ኢትዮጵያን ብምሓዝ ከም ሃገር ወግዓዊ ኣፍልጦ በተን ናይ ሽዑ ዝነበራ ሓያላን ሃገራት ወግዓዊ ኣፍልጦ ተዋህባ ኣብ 1897 ዓመተ ምህረት ሃፀይ ምኒልክ ናይ ኢትዮጵያ ጣልያን ካብ ገማግም ቀይሕ ባሕሪ ኣብቲ ዝጸበበ ልዕሊ 3 ኪሎ ሜትር ዶብ ክሕንጸጽን እቲ ዝሕንጸጽ ድማ ከም ዶብ ኤርትራን ኢትዮጵያን ክኸውን ናይቲ እዋንቲ ገዛእቲ ኢትዮጵያ ዝነበሩ ምስ ሓተቱ ጣልያን ነቲ ጠለብ ናይ ንጉስ ሽዋ ሃፀይ ምኒልክ ምስ ተቐበልዎ ብኡ ንብኡ ነቲ ዶብ ንምሕንጻጽ መገዲ ተኸፍተን እቲ ውዕልካ ሕጋዊ ኾነን ቅድሚ እዚ ዝነበረ ንጉስ ናይ ትግራይን ኢትዮጵያን ሃፀይ ዮሃንስ ራብዓይ ኣብ 1887 ሰራዊት ጣልያን ኣብ ገማግም ባሕሪ ክጸንሑን ናብ ኢትዮጵያ ከየስፋሕፍሑን ንሓለፍቲ ጣልያን ለሚኖሞም ነበሩ ጣልያን ድማ ነቲ ልመና ተቐበልዎ ንኢትዮጵያ ይኣተውን ኣብቲ ዘለውዎ ብምዃን ግዝኣቶም ናይ ኤርትራ ኣደልደሉ ናይ ሽዑ ኣቢሲንያ ኣገልግሎት ወደብ ብመገዲ ወደብ ዓሰብ ትረክብ ነይራ እዚ ግን ብጥሩሑ ይነበረን ክራይ ንመንግስቲ ጣልያን ትኸፍል ነበረት ብክልተ ነሓሰ 1928 ዓመተ ምህረት ኣቢሲንያ ንወደብ ዓሰብ ብሊዝ ማለት ብኽራይ ክትጥቀመሉ ምስ ጣልያን ውዕል ምሕዝነትን ዕርቅን ብወግዒ ፈረመት በቲ ዝፈረመቶ ውዕል ድማ ክራያን ናኸፈለት ከምቲ ሎሚ ምስ ጅቡቲ እትገብሮ ዘላ ውዕል ክራይ ወደብ ብኸምኡ መልክዕ ትኸፍል ነይራያ ትዝገርም ኤርትራ ኣካል ኢትዮጵያ ነይራ እንተትነብር ጣልያን ንኤርትራ ወሪራ ምስ ሓዘታ ኢትዮጵያ ጥርዓና መቕረበት ነይራ ይኹን እምበር ኢጣልያ ንኤርትራ 40 ዓመታት ምስ ገዛኣታን ንኢትዮጵያ ምስ ወረረታን እዩ ኣብ 30 ሰነ 1936 ዓመተ ምህረት ሃፀይ ሃይለ ሥላሴ ናይ ኢትዮጵያ ጣልያን ንሃገርና ኢትዮጵያ ወሪራትና ብምባል ኣብ ጥምረት ምትእኻብ ሃገራት ማለት ሊግ ኦፍ ኔሽንስ ጥርዓን ዘቕረበ እዚ ዘርኤና እንተለኻ ኤርትራ ኣካል ኢትዮጵያ ነይራ እንተትኸውን ጣልያን ንኤርትራ ወሪራ ምስ ሓዘታ ስርዓት ኣቢሲንያ እቲ ጥርዓን ቀደም መቕረበ ነይሩ ዘይናቱን ዘይሃገሩን ምዃና ስለ ዝፈልጥ ግን ኢጣልያ ንኤርትራ ን40 ዓመታት ምስ ገዛኣታን ንኢትዮጵያ ዳሕራይ ምስ ጎበጠታን እዩ ሃይለ ሥላሴ ካብ ስልጣነይ ይባረር ኣለኹ ብምባል ጣልያን ወሪራትንላ እናበለ ተጠሊዑ ዘእዌን ናብ ዓዲ እንግሊዝ ዝሃደመን እቲ ቅድሚኡ ኸ መሬት ኤርትራን ባሕራን ናይ ኢትዮጵያ ነይሩ እንተትኸውን ጥርዓኑ ከቕርብ ኣይምኽኣልን ዶ ንሱ ይኹን ምኒልክ ኢትዮጵያ ኣብ 1962 ነቲ ብኣስገዳስ ዝተገብረ ስምምዕ ፌደሬሽን ኣፍሪሳ ኤርትራ ኣካል ኢትዮጵያ ክትኮን ምስ ጸንበረት ክሳብ 1991 ዓመተ ምህረት ንዝነበረ እዋናት ጥራሕያ ንኤርትራ ብሓይላ ኣካል ኢትዮጵያ ክትገብራ ዝፈተነት ንሱ እውን ክንደይ ሓርጎጽጎጽን ምቅትታልን ዝነበሮ እዩ ስለዚ ኢትዮጵያ መዓስያ ወደባት ወኒና ትፈልጥ እንተተባሂሉ ብዘይካተን ብሓይሊ ንኤርትራ ዝጎበጠትለን ማለት ኣብ ግዜ ፌደሬሽን ካብ 1952 ክሳብ 1962 ንሱ እውን ብኸፊል ከምኡ እውን ኣብ እዋን ኤርትራ ምስ ኢትዮጵያ ብሓይሊ ዝተጎብጠትሉን ዝለሓቐትሉን ናይ መግዛእቲ ግዜ ማለት 1962 ክሳብ 1991 ወደባት ኤርትራ ይኹን መሬት ኤርትራን ገማግሙን ብኢትዮጵያ ተመሓዲሩ ኣይፈልጥን እዮም ካብ 1962 ክሳብ 1991 እንተዘይኮይኑ ወደባት ኤርትራ ይኹን መሬት ኤርትራን ገማግሙን ብኢትዮጵያ ተመሓዲሩ ኣይፈልጥን እዚ እቲ ሓቂ እናሃለወ ናይ 1000 ዓመት ዶ ናይ 100 ዓመታት ዶ እናበልካ ታሪኽ ጠማዚዝካ ብሓይሊ ባሕሪ ኤርትራን ገማግሙን ምምንዛዕ ግዚኡ ዝሓለፎ ፋሽን እዩ ሎሚ ህዝቢ ኤርትራ ነቂሑ ጥራሕ ዘይኮነስ ከም ኩላተን ሃገራት መሰሉ ብቁልጽሙ መስዋዕቱን ድምፂ ረፈረንደምን ብምርጋጽ ነቕ ዘይብል ሓይልታት ምክልኻል ዘቆመ ስለ ዝኾነ ንዝኾነ ተጻብኦ መኪቱ ዘምክንን ንጋዓርቲ ብሕግን በቲ ዝደልይዎ ቋንቋ ዘዛርብን እዩ ሓንቲ ህዝቢ ኤርትራ ዘይፈትዋ
فخرات راحة هزبي إرترا أي فكر أي قعر حقون متكولن حيزوز قعازن زي ناتو زيدلن ناتو دما كنتاب أحليفو زيهبنيم سلازو خانقا وررتن سلاتنان زقعارون تقعارو زفكرون تفكرون نتاريخناون انت تماززون هزبي إرترا عرفو تراحيو زتصنع عدمه نهزبي إرتران حيلتات مكل خالون كبراتن كبرانن اسكا حجيقا نابتن بحر زيبلن 44 هاجرات عالمنا كنسجر اب عالم 44 هاجراتن اف دغ بحر زيبلن كابزن 44 هاجرات كازاكستان تبهال اب اسيا تركب هاجر بصفحات مريتا لعل خلتن فرقان نايزا حج نفلطا اثيوبيا صفحات مريت كازاكستان 2 مليون 724 شحن 940 كيلومتر يوم اتان مريت اورومو مسوماليا زنبره مريت اوغادين كالن بحايلي ناب مريتا زصمبرت اثيوبيا دما 1.1 مليون تربيعت كيلومتر صفحتا تزغرم بزح حزب كازاكستان مستحيزو زلو متن مريت زدارغ ايكونن بزح حزبي عباين صفحن هاجر كازاكستان استات 10 مليون غوربيتو زخونت هاجر تشاينا دما ولا قوا بمطونو صفحن تخونت بزحي هزباغن استات 1.5 بليون مليون ايكونكون زبل زلوخو بليون سلازي هزبات ريبابليك تشاينا هزبا ازي سلازبزحا نتغزيف مريت حيز زلو هزب كازاكستان وحد سلازخونكاس كمريتكا غعميم كهبني وي بحايلي كوس دلكاي ايبلوتون اكوادا اذا هاجر كاب عالمنا حنت خابتن زحيله هاجرات كنسا نبزح هزبا بمقصصار وليديا كتقصاصرو صيران تعويتاتلون ننوح اوان حدا سب حدا طرح كولدالو زبل ترير بوليسي اتيا بزح هزبا كتقصاصرو زخالت بصفحاتن بزحن هزبن تزقونون كازاكستان كاب غرباب تهاجرات افدق بحري متوهبا نيروم كم زبل حقيقن يلن كابتن 44 افدق بحر زيبلن هاجرات كازاكستان نيجر تشاد مالي مونغوليا صفحات مريتن كابنا إثيوبيا صفحات مريت كعبن كله بوليفيا دما صفحات مريتا دارغا كمنا إثيوبيا يوم كالوتون بصفحاتن تغا إثيوبيا زقربان كاب أزنقسان هاجرات اللوا سلازي إثيوبيا بزح حزب زشجران تخوينو نزي ناي تشاينا أبنت طرحا كتكتل زلوان مس غربابتا بسنيتن سلامن كتنبرن زقبا انت زي كونه هزبي بزح سلازخونه افدغ بحرن مريتن كهلون لو ان بلت نغربابتا اورادما نيرترا كتهوخا قنا ايكونن حساباتان رؤيتان بزخونه تامر زدغفون ايكونن اتحيال تشاينا مس نيكولاراوي اصوارا مريت كازاكستان زي وررتسي اذا انفلتا اثيوبيا مريتن بحرن ايرترا كتقامت امحرلانيو بسنيتن سلامن طرحا مس غربابتا تسانيا نودبات ناي كالوت هاجرات كم تغبو كتقملو زلوا كال مرጫ فصم يبلان كبراتن تخطاتلتنا إذا تحستونا أيزازمنايون كالا إناي موداتان كفالنا إذي تحستوزي دحري قلم عالتات كان أربالكمينا شعو بزعباتن 44 أفدق بحر زيبلن هاجرات كمون حق عالم بزعبا أفدق بحر زيبلن هاجرات أبشار تورون سنودون أصفير وزلو حقي كمون بوليفيا التبهال أبدوب أمريكا أفدق بحري سلزيبلا أفدق بحري
ካብ ሃገረ ቺሌ ብምውሳድ ንኽትውንን ናብ ሕጊ ኸይዳ ብዛዕባ ዝተዋህባ መልሲ ዘነጽርን ካልእ ምስኡ ዝተሓሓዝን ጉዳያትን ከነቕርበልኩም ኢና ክሳብ ሽዑ ሰሰናዩ ንኹላትና ዓወትና ሓፋሽ